بركة حزب تግራይ ዝኸበርኩም መራሕቲ ሃይማኖት ዝኸበርኩም ፖለቲከኛታት እንታይ ዝግበር ዘሎ ኣብ ክልል ትግራይ እንታይ ይስራሕ ዘሎ ኣብ መራሕቲ ሃይማኖትና እንታይ ይስራሕ ዘሎ ኣብ ቤተ ክርስቲያንና ዝስራሕ ዘሎ መከራ እንታይ እዩ ናይ ፖለቲከኛታትና ምክፍፋል ከይኣኽለናስ ፖለቲከኛታትና እኮ ተኸፋፊሎም ሕዚ እኳ ናብ ሓደ መስመር በፂሖም ኣለዉ ኣብ ሓደ መድረኽ ኣብ ሓደ ቃል ኣትዮም ኣለዉ ስለዚ እናታቶም ስቃይና መከራን ከይኣኽለና ይኣኽለና ኢልና ኣብ ንዛረበሉ ግዜ ሰላም ፈጢርና ኣለና ሕዚ ፅቡቅ ከካይድ ኣይኸደለዉ ኢልና ኣብ ንዛረበሉ ነገር ካልኣይ ከዓ እንደገና መራሕቲ ሃይማኖትና ምፍንጭጫል ዝበሃል ነገር መንገዲ ኣምፁ መራሕቲ ሃይማኖት ይፈናጫጨሉ ድዮም ኣነ እኮ ብዚ በቃ ስሩ በቃ ዘይርደአኒ ነገር ኣነስ መራሕቲ ሃይማኖት በቃ ዝሳነዩ በቃ ብጣዕሚ በቃ ሰላም ዝፈጥሩ ሓደ ዓይነት ምግብ ዝበልዑ ኣብ ሓደ ቤተ ክርስቲያን ዝጽልዩ ሓሳቦም ኩሉ ነገር ንእግዚአብሔር ዝጽልዩ ፈጣሪ ኣምላኽ ዓድና ሰላም ግበረልና ፈጣሪ ኣምላኽ ስምዓና ኣዴታትና ብሰላም ክነብራ ህፃውንቲ ክዓብዩ ሽማግለታት ብሰላም ክነብሩ ኢሎም ዝጽልዩና ሓደ ቃል ኮይኖም ዝኸዱ ይመስለና ነይሩ እምበር ከምዚ ዓይነት ድዮም እውን ብስሩ ስግኦም ዘስብሑ ከም ብዕራይ ገብረ ስላሴ ገዛ ገብረ ስላሴ ዳውዑር ደልዩ ብደልዩ ናብ ልኳንዳና ናብ ምግቢ ቤቶም ሓሪዱ ይቐርብ እምበር ሰብ እውን ክሰብሕ መራሕቲ ሃይማኖት ጳጳሳት እንታይ ይገብረልኩም 300,000 ኣታ እንታይ ድዩ ዝብል መፅሓፍና መፅሓፍ ቅዱስማ መሰረት ናይ እምነትና እንድዩ ክልተ ክዳን ዘለኩም ሓደ ክዳን ንጽጉም ሃዎ እና በላዕኹም ጥሙይ ኣብ ከባቢኩም ናህለ ስቃይ ትበሉ እዩ ዝብል ከም ኣገርኩም ተምህሩ ንሰምዐኩም ኢና ንስኻትኩም ግን ኣብ ገዛኹም ደቅኹም እና ኣብን ዝሓስኩሞም ደቅኹም ኩታታት በቢ ጥምቀቱና በቢ ግዜኡን ዘምፀልኩም ክንደይ ኩታ ኣብ ገዛኹም ይህሉ ርግፀኛ በቃ መቐመጥ ሲንኩም ልኹም ትኾኑ ክንደይ ክዳውንቲ ይህልወኩም እስኪ በቃ መፅሓፍ ቅዱስና መራሕቲ ሃይማኖትና ካብ ልክዕ ንላዕሊ ደሞዝ ብልዑ ዝብል ኣሎ ኣብዚ ጥሙይ እናሃለወ ኣብዚ መምህራና ዝበልዕዎ ሰትይዎ እንዳሰኣሉ ኣብቲ ተፈናቐልትና ቸንዳ መፅለሊ ሲኖም ብመሬት ዝናብ ብሰማይ ማይ እንዳተወቅዑ እንዳተቐጥቀጡ ዝበልዕዎ ሲኖም ንስኹም ክንዱ ዓይነት ደሞዝ ክትበልዑ ደስ ኢልኩም ከምኡ ይብለና መፅሓፍ ቅዱስ ሃይማኖትና ከምኡ ይብለና ከምዚ ኢኹም ክተምህሩና በኣኻትኩም ዝመፀ ሓጢኣትን መከራን ንህዝቢ ትግራይ ዋጋ ይኽፍል ኣሎ እዩ ኣነ ይነግር ኣሎ መን እዩ ኣቦታትና ሽግር እንዳፈጠርኩም ስቕ ኢልኩም ረኣዩና ዝብል ኣብየናይ መፅሓፍ እዩ ዘሎ ኣባ ሰለማ ብትክክለኛ ኣካይዳ ዝኸድዎ ዘለዉ ብትክክለኛ እዩ ንህዝቦም ዝሓስቡ ንሶም እዮም በቃ ህዝቢ ትግራይ ሕዝቡ ንኣባ ሰለማ ንሓግዞም ቤተ ክርስቲያንና ናብ ሓደ ክምፅዋ ተኾይኖም ሃይማኖትና ናብ ሓደ ክምፅዋ ተኾይኖም ሃይማኖትና ተኸቲልና ናብ ነብስና ክንመፅእ ናብ ሓጢኣት ካብ ሓጢኣት ወፂና ናብ እግዚኣብሔር ክንኸይድ ተኾይና ኣባ ሰለማ ዝኽተልዋ ዘለዎ መንገዲ እንተተኸቲልና ኢና ኣባ ሰለማ ኣብ 2-3 ደሞዝ ኣይትብልዑ ጳጳሳት ኢና ደሞዝ ኣየድልየናን ስለዚ ንሕና ክንበልዖ ዝግበአና በሊዕና ፀሎት እዩ ንሕና ንህዝብና ምምሃር እዩ ዘድልየና እዮም ዝብሉ ዘለዉ ካብዚ ወፃእ ቤተ ክርስቲያን ኦዲት ዘይትገብር ቤተ ክርስቲያን ከያ ዘላ ዘይትልቀፉ ዘይትግምገሙ ኣብ ህዝቢ ይትርከቡ ኣብታ ቤተ ክርስቲያን ጥራሕና ንረኽበኩም ሕጂ ከዓ ቤተ ክርስቲያን በቃ ህዝብና ይወቕሳሎ ሚድያታት እንዳወፁ ይወቕስዋ ኣለዉ እንዳበልኩም መከራ ተውልዕና ኣለኹም ንነብስኹም ምሕዳር ጀሚርኩም ሕዚ ከዓ መን እዩ ክእግድ ኣባ ሰላማ እንታይ ገይሮም ኮይኖም ተእግድዎም ኣባ ሰላማ ካብ ፀሎትን ካብ ምህልላን እንታይ ይፈልጡ ካብ ምርዳእ እስኪ ዝረድእዎ ዝነበረ ርዳእታ ብፈቕዱ ስደተኛታት ተፈናቐልቲ እንዳኸዱ ዝረድእዎ ዝነበረ ገንዘብ ታወያናይ ጳጳስ እዩ እስኪ ረዲእኹም ኣወያናይ መን እዩ ኣብና ኣረጋዊ ክረዱ ርኢናዮም ኣብና ኢሳያስ ክረዱ ርኢናዮም ኣብና መን እዮም እዞም ናይ ዓዲግራት ክረዱ ርኢናዮም ኣይንሳቶም ድዮም ኣይ ኣቡነ ሰለማን ድዮም በቢገጠሩ እንዳኸዱ በቢ ከተሙ እንዳኸዱ ሽግራት ዝረዱ ዘለዉ ኣየናይ ገንዘብ ኢኹም ክትረዱ ርኢናኩም ምፍራስ ይስርሐኹም
ምፍራሲ ምስና ኢትዮጵያ ጳጳሳት እናተማኻኸርኩም ነታ ቤተ ክርስቲያንና ሰላም አረኺባ ሃይማኖትና ፈቲና ከይንኸይድ ናብ እግዚአብሔር ከይንቀራረብ ትገብሩና ዘለኩም ንስኹም ኢኹም ናይ ትግራይ ሓጢኣት ናይ ትግራይ ምብትታን መሰረት ዝኾንኩም ንስኻትኩም ኢኹም ዓርዩ ትዕርዩ ትኾንኩም ተዘይ ትዕርዩ ትኾንኩም ምሳኹም ይንቕፅልን ኣነ ብወገነይ ብጣዕሚ ዝረአየኒ ዘሎ ሓደገኛ ቦታ እዩ ቤተ ክርስቲያን እቶት ንኸይትረክብ ትገብርዋ ዘለኹም ንስኻትኩም ኢኹም ግብሪ ሰብሲባ ቤተ ክርስቲያና ከይትሃንፅ ቤተ ክርስቲያን ሃይማኖታ ከይተስፋሕፍሕ ትገብርዋ ዘለኹም ንስኹም ኢኹም ንባዕልኹም እንዳበላዕኹም ንባዕልኹም እንዳሰተኹም ንባዕልኹም ከም ድልየትኩም እንዳኸደንኩም ንባዕልኹም ስቡሕ ዝብላዕ ነገር እንዳበላዕኹም ህዝብኹም እናጠመየ እንዳገዘትኩም ትገብርዎ ዘለኹም ኣካየድ ስርዓት ግበሩ ከምኡ ኣይኮነን መፅሓፍ ቅዱስና ዝብለና ተማሂርና ኢና ኣሎ ምስ ፈይጥናኩም ኢና ድሕሪ መጋረጃ ኮይንኩም ቅድሚ ሕዚ ትበልዕዎ ዝነበርኩም ሚድያ ዘየለ ቴክኖሎጂ ብኢድና ብዘይበፅሒ ትገብሩ ትበልዕዎ ዝነበርኩም ይኣኽለኩም በፂሕናዮ ኢና ኩሉ መፅሓፍ ቅዱስ ኣብ ኢድና እዩ ዘሎ ነንብቦ ኢና ስለዚ ንስኻትኩም ትገብርዎ ዘለኹም ሕዚ ናይ ደናቁር እዩ በቃ ብጣዕሚ ዝሕፍር ሃይማኖት ኢኹም ተካይዱ ዘለኹም ስለዚ እቲ ሃይማኖትና ሓደ ኮይና ከይትቕፅል ትገብርዋ ዘለኹም ህዝቢ ትግራይ ሰላም ከይረክብ ብኣኻትኩም ሰንኪ ጦርነት ኣብ ርእሲ ጦርነት ጥሜት ኣብ ርእሲ ጥሜት ስደት ኣብ ርእሲ ስደት ንኽንጋበዝ ትገብሩና ዘለኹም ንስኻትኩም ኢኹም ንስኻትኩም ተትዕርዩ ነይርኩም መራሕቲ ሃይማኖትን ቀጥ ኢሎም ክዕርዩ ነይሮም እዮም ንሳቶም ክዓርዮም ሕዚ ሰላም ከፈጢሮም ናብ ልምዓትኩም እንቅስቃስ ጀሚሮም ዋላ ምሎ ይኹን ጅማሮታት ግን ሓሪፍ ንምንታይ ዝጅምሩ ንስኹም ናብ ሰላም ስለዚ ዓርዩ ተዚ ያለ ምሳኻትኩም ክንቅፅል ኣይንኽእልን ሃይማኖትና ትብትንዎ